انتايو منبار مسبلكو زي في اللي نسب ذكرم اللهم مسانا زي اللي كم هريلو كم استفترم ترقم أو جهيوتو أبقن هيوت أمنت مسف كرم منبار نمن تقبقو مسح مغي كابو تمهيرم أبراهام فرقي أيا حوي أبو كل ما فكرت حق إني سنة بابيو فكر لقاس حلاي فتاو هاجرو منبار خا ما نمز مسكر حقيو نسل فقري تسفنت أمرتنكا بت بزح من قد تكردو بزخل الموسيقى قلي بيو حيل درفتاتو سمعكا نحد سب سرحيو الكم إمان أزيات تقاميو درفتاتو أب منفس جزيوم تتأميرهم زخدو أبقل إيو نقازم نسكركر أبقل إيو دمان حقوس ندست مسجزي أبيت مذكر كم حاولت نايبول سرح سنة أب دما تغميتهم كوفكم زبلو أيت أرات رنيو أبراهام أبش حنجات بيت 96 أبس مراك زبان رايو توليدو كساود 10 عام زخون دما أبت جزاو تعبهم نسنة باب دما جانا ود شومون تعمتن كلو بيتا كابسدرو أبت مرتب زمزجبوت صبونات بي فام هارمونيكا استوهبا مسارحيت موسيقى فلمو بالحريقن مسدر بيتو ناو سودان تسدم أب سودان ون أحمقن مسكوج الله أي حتى عم بابا تترنفو بزح سرعة فريم جانا ود 10 عامتن كلوخا 4 درفتات دلوم حانت كابتن درف دما اتازا أمنا هيمونيتي تبلا في منبر هيوزف اللات يبرهلو يسفحلو ناي معبال جورا بسنيت كنبره هاجر كنسحنا فقرام زين صلالوني تكدي دبنا بمعرض للو السلام بانديرانام ابي ود سب انت اب امنت انت اب علمام فلت زيت حتت اب سمعيت مغبناي فلمام قانقو بتا زري ادم زي صقما زامنا هيمانوتي فقري يا شمام زامنا هيمانوتي سنيت يا شمام ابراهام ابسرانو حيصنحن دحر 2 عامت مالت ود 14 عامت مسكونه ناب عديت إلان قتلم أب عديت إلان ون سدت عنكي قصن خيبلة بعقمو أبناي موسيقى مدرخت كرارن جيتارن حيزو تواسم كابتك زيتي أتحيزو دما طبب بزحلفو مستمع أرقط من زمان كدالو جمرم بفلاين تصبح زدت المدرفتات ببزع عيهم أزيد ما مرأي سفح بسلاتو مخانو أي تراترن أبراهام بزعبات صبح قلت انكلو كم زيبل هيوت ود سب بتصبح استحز أيو مثلني ود سب كامن لومي نتصبح يزيارة زتعر حرسي صباح نخافز يحرس يزرق تمهرين صباح كتقومو يمهر نغارين صباح كربح يمول اتزرزر نوحيو اتا حج تبل هموتكوا جان حجي لنا ارميصنا كيود انا ينكلنا درو كيدا وي حليف الله سلازي سمعت درفتاتي نصباح استلمو خوينوم انت تسمعوهم باري واطا متاناي ود سبي ختلو مالت كسمع سلازي خل امسجن جن نلومون اين الرسعه هدا نمبرا بفلاي بزعبات صباح سفيح مبريه بنايو درفتات أبراهام رقيق قالوا فلسفناتات زحلفهم بمخانهم مسكراي اليومنيو مغنياتو كساب حجي كم حوت خوينهم يسمعيهم زلو أب حدا قلم حتت نمنتاي درفتات كازي منون أن حدا رزفتون زخونو نقابنت سماي تبل كاسيتكا أب فلما سبكندي تأين نقان دحرقن زيارة أنا فتواي خيد مسبلو أبراهام دما أزعتو نايسنت ومسيراو النتيو زنت وارق نعيون مستيريو برقز إذا سماي تبل حتام كم كتف هذه تفتو مسفت خايجن زيت منو عينت كوينا قريب على أب استفلاليت آير هنتاتن أب التناوح جزين كجت أمويك سر حزقلو أرسات أجرالت أن متكم وانا والناس درخو حتصرو النت الناس جزيات فيكا بتنقعن بنفسنا أفيتاوي أجواب المدرس سامع خامل لهين مذكرن أب استفلالي جزي سمع كايو حدش نجار ترخبلون باستفلالي من قديك ترجمو زد عمن من مسكوناتاتو كتت أساسرو اتخل تحسو مسفار زي ما تكبرك يغملهم وزته قالك كابتم حجز ذكرهم كان استفللهم إن في الرقحيتات يمصلوني بزعبا وسنت رقحيتات تنكيف أي بلن رجت أني خايكون كن مهنيتو أنا كابد راسي مخانين العلي سمعيهم بلمد زت رخو أفلطيكا أزيد الرتيو بمبال بتحت لبونا بزلتو قلت اللهم أبتقل حتة توسيخهم مقرتنا حنت درفي أمنتا يوز مزن أبتحستو قدمي والاس أبزيما بوغان كخ كابزون كلتا أبينا يو تعرخا مستبهله أبراهام كا مبزحتو جزي اتمجمرتا السمع زي ما يمثلني اتمس جزي الناس تمقرنين خيرجن قدميو كم زحنتو قال نسيتي بدقاو ملكعت مستقا بدحريو مستفالت كهازي هدان خد فتوى وي نخيت فتوى زقبركا أوايان كلوش أو بهاريتان رؤوس زخالة ملكا وي نايمننا تعمل لي يخون مالتيو بزر ما زيما اتمجمرا اتريو دقاو ملكا أني حنت دار فخوينو يسمعني إذا أما بزحتو عينت موزيقاتات مالتي مهنياتو أبا عراب انت آتينا أبا استفلالي تنتان كناتو سلم نخل أبا هرمت النهرن انت متسينا دما قتمي مالت اتتسعنت ويتحسو انت خوينو زي ما دما اتموقع زي خونا اللو مالتيو كنبل نخل حانت مكينا وي حانت كاروسا
ፀባ ኣብ ክፉት ገረውኛ እንተፅዕና እትኸዶ ኣካይዳን እኽልን ብኽሻ ፅዕና እትኸዶ ኣካይዳን ብጣዕሚ ክፈላለይ ይኽእል እዩ እምበኣርከስ ኣብዚ ሓደ ርእሱ ዝኻለ ዓብ ኣርእስቲ እውን ይለዓል ማለት እዩ መውስቦ ኣብ መንጎ ሓደ ጽቡቕ ዜማን ሓደ ጽቡቕ ግጥምን ክልቲኦም ጽቡቓት ምዃኖም ኣይከኣልን ኣሎ ማለት እዩ ኣብ ታሕቲ ክምለስ ኣነ ክልቲኦም ክጽቡቑለይ ይፅዕር ኣገዳስነት ናይቲ ሓደ ካብቲ ሓደ ክፈልዮ ኣይፅዕርን ጽቡቕ ዜማ ዘይተጻሕፈ ግጥሚ ጽቡቕ ግጥሚ ከዓ ዘይተሃርመ ዜማ ኮይኑ ክሳብ ዝስማዓካ ክገብሩኻ ይኽእሉ እዮም ግን ከዓ ንኽልቲኦም ነቲ ዘይተጻሕፈ ግጥምን ነቲ ዘይድመፀ ዜማን ብስምዒትካ ተንብቦምን ትሰምዖምን ከም ዘለኻ ክገብሩኻ ይኽእሉ ኣብ ደርፊ ኣትዮም ውሁድ መውስቦ እንተረኺቦም ከዓ ብሓንሳብ የደስቱኻ ናይ ስነ ጥበብ ነገር ብምባል ከዓ ነቲ ምስጢራቱ ገሊጽዎም አብርሃም ኣብ መድረኽ ወፂኡ ብድፍረት ክደርፍ ዝጀመረሉ እዋን ኣብ ሱዳን ምስቶም ብጾቱ ኣባላት ቀያሕቲ ዕምባባን ከለዩ ብናይ ዘማት ደርፊ ብድሆን ናይ ወዱ ትኹል ሰሊናን ድማ ደርፊ ምድጋም ጀመረም ብድሕሪኡ ድማ ክሳብ ዓዲ ጤልያን ብድሆ ከምሳ ጓለ ገበቶም አብርሃም መልከተ መሳርሒ ሙዚቃውን መዳርግቲ ኣልቦዩ ነይሩ እንተበልና መገናን ኣይኮነን ከመይሲ በታ ካብ ህፃንነቱ ኣትሒዙ ዝመልኻ ሃርሞኒካ ኣትሒዙ ክራር ሌድ ጊታርን ቤዝ ጊታርን ኪቦርድ ሻምበቆን ካልእን ከም ዝጻወት ዝነበረ እዩ ዝፍለጥ ሙሉእ ባንድ ክብሉ ድማ ብዙሓት ሰባት ሰሚሞም አብርሃም ኣብ ዓውደ ትምህርቲ እውን ካብቶም ኣዝዮም ብሉጻት ምሁራት እዩ ነይሩ ናብ ኣሜሪካ ብ1999 ኣብ ዝገዓዘሉ እዋን ኣብ ትምህርቲ ዝነበሮ ተገዳስነት ንምውሳኽ ብዓውዲ ምሕደራ ስርዓት ሓበሬታ ማለት ማናጅመንት ኢንፎርሜሽን ሲስተም ብቐዳማይ ዲግሪ ኣብ 2003 ተመረቐም ብፍሉይ ስልማት ድማ ሰባት ኣዛረበም ንአብርሃም ኣብ ቃለ ምሕተት ንምንታይ ኻ ኣብ ግጥምታትካ ብብዝሒ ብዛዕባ ሕልና ፍቕሪ ዓቕሊ ሓቂ ወዘተ ትጥቀም እዞም ቃላት ብናትካ ትርጉም እንታይ ማለት ምዃኖም ኣብርሃልና ኢሎም ሓተትዎ አብርሃም ቃ እወ መዕቀኒ ሰብን ሕብረተሰብን ስለ ዝኾነ ዝጥቀሙሎም ይብል ሕስብ እንተበልናዮ እዞም ዝረቋሕናዮም ዓበይቲ ነገራት ኣብ ዘይብሉ ሕብረተሰብ እንተንነብር እንታይ ምኾና እዚ ሕቶ ኣዝዩ ከቢድ እዩ ንኣብነት ሕልና ንውሰድ ብዝርዳእን ሕልና ማለት ናይ ውሽጢ ሕጊ እዩ ኩሉ ነገር ሕጊ ኮይኑ ኣብ ጽሑፍ ክሰፍር ዝኽእል ኣይመስለንን ፍቕሪ ማለት እንኮም ክሰብ ናይ ህይወት ክብላ እንከለኹ ዝውሓድ ኩሉ ኣይመስለኒ ሓቂ እታ መጀመርያ ክትእመን ዘለዋ ተመሊስና ዘይንቀይራ ክውንነት እያ ኣብ ባሕሪ ኮንካ ከም ኣብ መሬት ዘለኻ ክትነብር ምፍታን ዘምጽኦ ሳዕቤን ንሓቂ ምኽሓድ ብኣዝዩ ትሑት ዓቕኑ ከም ኣብነት ይጠቕሶ ይኸውን ዓቕሊ ድማ ከም ኩሉ ነገር ናይ ህይወት ምስ ግዜ ዝተኣሳሰር ሓያል ረቑሒ ናይ ህይወት እዩ እትረፍ ንዘይተኣምነሉ ነገር ነቲ ከም ትሕዝኖ ወስዶ ነገራትካ ግዚኡ ፈሊጥናን ተጸቢናን ኢና ንረኽቦ እዞም ዝጠቐስናዮም ዓበይቲ ቃላት ስለ ዝኾኑ ምግላጾም ኣሸጋሪ እዩ ብቐንዱ ግን መዐቀኒ ናይ ኩነታት ጥዕና ናይ ሓደ ሕብረተሰብ ኮይኖም ይስምዑኒ ኣብ ህይወት ኩሉ ነገር ሃሊካ ጥዕና እንተሲኢንካ ክትቀንዞ ስለ ተሓልፎ እቲ ምንባር ከምቅር ኣይክእልን ፍቕሪ ሕልና ዓቕሊ ሓቂ ወዘተ ዘይብሉ ህይወት ድማ ከምኡ ጥዕና ዝጎደሎ ኮይኑ ይስማዓኒ ፍቕሪ ንውሉድ ወይ ንወላዲ ንብጻይካ ወይ ብጻይትኻ ንኣፍቃሪትካ ንሕብረተሰብካ ንህይወት ወዘተ ዘይብሉ ህይወት ምንባሩ ዝጥዕማ ይመስለንን ካብ ፍቕሪ ዘይብሉ ናብራ ዘቋረፀ ፍቕሪ ትርጉሙ ይሕየል ብስዋዕትን ብስንኩላንን ብውፍያትን ኣብ ዝመፀት ሃገር ድማ በዓል ሕልና ሓቂ ፍቕሪ ዓቕሊ ወዘተ ዘለዎ መንክህልዎም ዝግባእን ቦታ ንኻልእ ነገር ቦታ ዝገድፍ ኣይመስለንን ካብ ዘቐፂሎም ቶም ሓተቲ ኣብ ከመይ ሃዋህውን ከለኻዩ ግጥሚ ዝመፀካ በልዎ አብርሃም ቃ እቲ ኩነታት ፍሉጥ ኣይኮነን ሓደ ግዜ ክትጽሕፎ ወይ ክትመልኦ ኣብ ዘይትኽእል ግዜን ቦታን ይመጽእ እዩ ብፍላይ ከዓ ዜማም ንግጥሚ ብዝመልከት እቲ ቀንዲ ዝመፀኒ ዝደልዮ እቲ ብዛዕባ ወይ ኣርእስትን ናይ ዝርዝራቱ ኩርናዕትን እዩ ነቲ ኣርእስቲ ናብ ግጥሚ ምቕያሩን ቀጻሊ ምትዕርራዩን ዝቐለለ ይኸውን መብዛሕትኡ ግን ሓያል ኣርእስትን ንጹር መልእኽትን እንተመጺኡልካ ዝበለጸ ስራሕ ኣብ ዝሓፀረ ግዜ ብዙሓደ ድኻም ይውድኣልካም ውድኡ ግጥሚ ባዕሉ መጺለይ ክብሎ ዝኽእል ኣጋጣሚታት ወይ የለን ወይ ከዓ ውሕድ እዩ ሰዓታትን ብልጨታትን ናይቲ ዝመጸልካ ፍሉይ ኣገላልጻን ኣጋጣጥማን ካብ ይእዘየ ክትብል ይእዘን ክትብል ይቐልል ይኸውን ንሓደ ገጣማይ $10,000 ክህበከ ሕጂ ጽብቕቲ ግጥሚ ጸሓፈለይ በሎ ግጥሚ ጽሒፉ ክህበካ ንስኻ እውን ክትፈትዋ ከጋጥም ይኽእል ይኸውን በዓሉ ዝፈትዋን ዘድነቓን ክትከውን ግን ፍጹም ውሕስነት የብሉን ዘይሰማዕቲ ቋንቋ ትግርኛ በማዕረ ሰሊቡ ደርፍታቱ ንህዝብታት በማዕረ ኣላሃዩ ኪንዮ ምስትምቓር ሓሊፎም ዜማታቱ ብቋንቋኦም ዝደግሙውን ብዙሓት እዮም ዝና አብርሃም ካብ ጎረባብቲ ሃገራት ሓሊፉ ኣብ መላእ ዓለም እውን ተሰሚዑ ፍረጻምኡ ድማ ኣብ መደበራት ኣሜሪካ ካናዳን ኣውስትራልያን ተቓሊሑ ኣብ ኣፍሪካን ጆርናል ትብል መደበር ቴሌቪዥን ነተሓሰብሉ ወይ ፍቕረይ ጽኒል ክስምዕኒ ትብል ደርፊ ካብተን ብሉጻት ደርፍታት ኮይና ተሸሊማያም አብርሃም
ሽሕኳ ኣብ 7 ጥቅምቲ 2006 ብዘጋጠሙ ድንገታዊ ሓደጋ ካብዚ ዓለም ብሞት እንተተፈልየም ስነ ጥበባዊ ስራሓቱ ግን ኣብ ልቢ ነብሲ ወከፍ ኤርትራዊ ከይጎደለ ተወሪቑ ይነብር ኣሎ። ደርፍታት ኣብርሃም ድማ ትዝክሮ ዘይኮነስ መዓልታዊ ትነብሮ ጦብላሕታ ስለ ዝኾነ ኣብርሃም ወትሩ ህያው እዩ። ኣብርሃም ኣቦ ተስፋ፣ ፍቕሪ፣ እምነት እዩ። ደፍታቱ ድማ ንሓደ ሕብረተሰብ ጥራይ ዝውክሉ ኣይኮኑን። ነቲ ዝሰነፈ ተስፋ ዘብነነ ናይ ወትሩ ስንቂ ክኾኑ ሓሊኑ ምስ ወቀሮ እዩ። ግጥምታቱ ኣወንታ ሓሳባት ምስ ኣወንታ ራእይን ክውነትን ተዋሂዶም ዝተነድቁ ስለ ዝኾኑ እንሆ ሎሚ ኣብ መዓልታዊ ህይወትና ከም ጭርሖ ንጥቀመሎም ኣለና። ዛንታን ትሕዝቶን ደርፍታት ኣብርሃም ገሊጽካ ዝውዳእ ኣይኮነን። ምክንያቱ ፍርያት ኣብርሃም ብግዜ ዝልክዑ ኣይኮኑን። ህያው መንፈስ ወትሩ ምሳና ዝነብሩ ትሕዝቶታት እዮም። መለይ ከይደ ናበያይ ትሕተትኒ ናይ ህይወት መርከብ ሒዛትነ ነቒላ ተወረድኩ ባሕርዩ ውሽጣ ክቕይር ክመላለስ ከገፍሕ ጽላላ ከናዴኬ መለይ ዕምባባም ሩባ ሰጊረ ኩርባ ከረኽበኪ እፎይ ክብል መርሓባም ኣብቲ ዘስተንትን ናብራ ፍቕሪ ኽዩ ደገፈይ ወይ ዘይርሳዕ ስምራት ገዲፍኪ ብህይወተይ ኣብ መንጎ ሰብ ከለኹ ኣይኮንኩን ከም ቀደም ንስኽ ዘይብሉ መለይ ጽምወያ ዓለም ንገርኒ መለይ ዘለኽሉ ቦታ ብፍቕሪ ዝሰፍነሉ ዝረኽበኪ መርሓባ ዝብለሉ ክቐጽለየ ወሳንነት ጊዜ ኣስተብሂለ ዝሓሸ መልክዕ ናይ ናብራሉ ኢለም ግድን ዓቲረ ናይ ፍቕርኺ ኣርዑ ተሰኪመም ማዕርኺ ሰጉመ ክወጾ ከፈተነም ዝኽብርኩም ተኸታተልቲ መደባ ሲነማ ሰምረም ንሎሚ ዝበልናይ ትሕሶ እሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋናም ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ምስ ተረፉ መደባትና ንሓድገኩም ሰሰናዩ።